ሰላም ኣብ መላእ ዓለም ዘለኹም ክቡራት ኣሕዋት፣ ሰላም እግዚኣብሔር ምሳኹም ይኹን። ናይ ሎማዓንቲ መደበይ እምበኣር ክትፈትውዎ ተስፋ እንዳገበርኩ፣ ቅድሚ ናቕባለይ ግን እቶም ሓደሻት ዘለኹም ላይክ፣ ሳብስክራይብ ከምኡ እንዳገበርኩም ናይ ቻነል ቤተሰብ ክትኮኑ ብኽብሪ ዕድመኩም። እቶም ምሳይ ዝጸናሕኩም ከኣ ከም ቀደምኩም ምትብባዕኩም ኣይፈለየኒ። ናይ ሎማዓንቲ መደበይ እምበኣር ክቡራት ኣሕዋተይ፣ መጀመርያ ርሑስ ቀዳመ ሰንበት ይግበረልና። ከመይ ኣሎ ቀዳመ ሰንበት ብኣኹም? ሰናይን ጽቡቕን ክህልወልኩም ተስፋ ይገብር። ዘም ኣሕዋተይ ብወገንና ክብሪ ንእግዚኣብሔር ይኹን፣ ብጣዕሚ ጽቡቕ ማለት እዩ። ናይ ሎማዓንቲ ብጣዕሚ ናይ ቀዳም ማለት እዩ። ናይ ቀዳም ንግሆ ብንግሆ ይትስእ ኢለ ንጥፈታት ዝገበርናዮ ማለት እዩ። ብጣዕሚ ደስ ዝብለካ ክቡራት ኣሕዋተይ፣ ከምዚ ዓርቢ ክኾን ከሎ ወይ ከዓ ቀዳም ክኾን ከሎ ኩሉ ስርሕርሕ ተቢልካ፣ ቀዳመ ሰንበት ከዓ ምስ ስድራ ቤትካ ኮይንካ ኢኻ እንጆይ ትገብሮ፣ ተስተማቕሮ ኢኻ ማለት እዩ። ምኽንያቱ ንሳ እያ ዘላታ ናይ መራኸቢ ኩላ ዕረፍቲ፣ ዝመሃር ዝመሃር ዝዕርፈሉ፣ ዝሰርሕ ዝዕርፈሉ። ኣብ ገለገለ ዋላ ቀዳም ሰንበት ዝሰርሕ ኣለኒ፣ መብዛሕትኡ ግን ኣብ ናይ ቀዳም ሰንበት ዕረፍቲ ማለት እየ። ብዝኾነ ክቡራት ኣሕዋተይ፣ ብወገንና ከም ዝበልኩም ብጣዕሚ ጽቡቕ ዝኾነ ቀዳመ ሰንበት የሕሊፍናዮ። ንስኹም እውን ሰናይን ጽቡቕን ኣሕሊፍኩሞ ክትኮኑ ተስፋ እንዳገበርኩ፣ ኣዝዩ ጥዑም ዝኾነ ምሳሕ ብሓንሳብ ኬድና ክንምሳሕ ኢና ማለት እዩ ክቡራት ኣሕዋተይ። ብዝኾነ ኣብዚኣ መጀመርያ ንግሆ ተሲኤ ቤቢዬ ኣደቕቕስ ኣቢለያ እንዳተቓደደምካ እዩ ሕጂ። ምኽንያቱ ዋላ እንታይ ዝበሃል ኣለዎ፣ ናይ ኣደ ቆልዓ እንዳተቓደደምካ እዩ ከይትሳእድ እንዳበልካ። መጀመርያ እትርእይዎ ዘለኹም እንጀራ ዋው ዝኾነ ርግፍ ግፍ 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 ዝበለ ብሰለስተ ዓይነት ሓርጭ ገይረ እየ ለዊሰ ቀንየ ብላፋ ማለት እዩ። ብዙሕ እንጀራታት እንድዩ ዘሎ፣ ዋላ እዚ እውን ስርሐልና ትብላ ተኾይንክን ክሰርሓልክን፣ ምኽንያቱ ብጣዕሚ ጽቡቕ እዩ። ሓደ መዓልቲ እውን እዚ ደሓን ክሰርሓልክን እየ። ሕጂ ግን ክንቀራርብ ኢና ምሳሕና ማለት እዩ። ኩላ ኣብኣ ከላ ከምዚ ናይ ካሊእ ግዜ ኩሉ እንታይ ዝበሃል እንዳገበርካ ኣንጸባራቒ እንዳገበርካ ምቅራብ ትርፍ ክብለና፣ ኣብኣ ከለኹ ጣዕጣዕጣዕጣዕ ኣቢለ ክቀራርባ እየ ማለት እዩ። ምኽንያቱ ድኽም ኢኻ ትብል ኖርማል። ከምዛ ትርእይዋ ዘለኹም ገይረ ኣብኣ ከጸባብሓ እየ። ኣብኣ ጸባቢሐ ከዓ ክወስዳ እየ ማለት እዩ። ኣብዚኣ ብጣዕሚ ጽብቕቲ ዝኾነት ዝግኒ እንጀራ ከም ዝረኣኹሞ ስንክት ኣቢለ፣ በዛ ጎና ከዓ ዝግኒ ኣብ ጻሕሊ ክሽን ዝበለ ዝተሰርሐት ዝግኒ እያ ተሰሪሓ ዘላ ኣብዚኣ ማለት እዩ። ሒዘልኩም ክመጽእ እየ። ናይ ዝግኒ ናይ በጊዕ ገለ ብዙሕ ሰሪሐልኩም ኣለኹ። እንደዚኣ ግን ሰሪሐልኩም ኣይፈልጥን። ንመጀመርያ ግዜ ቪድዮ ገይረ ኣለኹ። ደሓን ሒዘልኩም ክመጽእ እየ ማለት እዩ። ክቡራት ኣሕዋተይ፣ ምኽንያቱ ሎማዓንቲ ናይ ኣሰራርሓ ኣይኮነትን እያ፣ ይርድኣኩም እዩ። ነቲ ቻነል ጥራይ ንኸይዝሕል ተዘይኮይኑ ነንእሽተይ ቁርጽ ኣቢለ ኣምጽኤልኩም። ኣሰራርሑ ደሓን ኣብ ቀጻሊ። ንእሽተይ እዞም ኣሕዋተይ እስኪ ጥፍእ ኢለዮም እውን ቀንየ ኣለኹ። ርሑስ ቀዳመ ሰንበት ክብሎም እዞም ኣሕዋተይ ኢለ እየ። ኣብዚኣ ሕጂ ሳላጣ የዳልየ በታ ጎና እንዳገበርኩ፣ ነዚኣ ከዓኒ ኩለን ብሓንሳብ እየ። ምኽንያቱ እታ መጀመርያ ሽጉርተይ ቀስ እናበለት ተቐልያ፣ ዳሕራይ መጎጎ ከለኹ ሊዐ ብሓንሳብ ከዓ ውድእ ኣቢለ ማለት እዩ። ናይ ምሳሕና ከዓ ከምዛ ትርእይዋ ዘለኹም ገለ ዓይነት ዝግኒ ማለት እዩ። ኣብ ጻሕሊ ተተሰሪሑ ዝተፈላለየ ሽሮ፣ ዋላ ስልሲ ይኹን ዋላ ዝግኒ ዋላ ናይ ደርሆ ዝተፈላለየ ማለት እዩ። ብጻሕሊ ዝተሰርሐ ገለ ዓይነት እዩ። ከምዚ ቀዳም ሰንበት ክኾን ከሎ፣ ኣውደ ዓመት ክኾን ከሎ ገዛና ተጸኒሕና ሲ ክንሰርሐሉ ንኽእል ኢና ማለት እዩ። ኣብ ምንታይ ኢኻ ሰሪሐዮ? ጋዝ ተሊና ከዓ ለጋ ከምዚ ነዳዲ ዓይነት ስለ ዝኾነ ብርቱዕ ኣይድንጉን እዩ። ርስን ኢሉ ብሓንሳብ እዩ ሙት ዝብለልና። ኣብ ሄር ድኾን ከሎ ግን ቁሩብ የብለካ እዩ። ምስ ውዒቲ ዝግኒ ውዒ እንጀራ ግብር ኣቢልና ሳላጣ ወሰን ወሰና ክንገብረላ ኢና። ሳላጣ ከዓ እዚኣ ንእሽተይ የዳልዮ ኣለኹ። ክንቅርብ ኢና ማለት እዩ። እንታይ ኢለ ንኢሳ እዚኣስ ገለ መለ ትብሉ ተኾይንኩም እኹል እዩ፣ ምስ ፍቕሪ ይኣኽለና እዩ። ሎማዓንቲ ከም ሰሓብኩም እየ ክቡራት ኣሕዋተይ። ሎማዓንቲ ግድን ምሳና ምሳሕ። ከምዚ ትርእይዎ ዘለኹም ሳላጣና ጌርና እንተደሊና ከዓ ኣጅቦ ክንሰርሕ ንኽእል ኢና። ኣነ ግን ኣጅቦ ኣይሰራሕኩን እየ። ኣብኡ ከሎ ርግኦ ክገብረሉ እየ ማለት እዩ እምበር ምስ ዝግኒ ጌርካ ከዓ ኣጅቦ ገለ ዓይነት እዩ ዝመፀልና ማለት እዩ። ኣብዚኣ ትርእይዎ ዘለኹም ርግኦ ኖርማል ከምዚ ብዙሕ ስብሒ ዘይብሉ ቅጥን ዝበለ ኖርማል ይጥቀም ኣለኹ ማለት እዩ። ከምዚኣ ግብር ኣቢልና ኣብኣ ኩላ ተወዲኣ ኣላ። ኣብኣ ተሰሪሓ ኣብኣ ከዓ ከምዛ ትርእይዋ ዘለኹም ሬዲ ኮይና ኣላ ማለት እዩ። ጉያ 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 እንዳበልና ምስ ቤቢ ምቅድዳም እዩ። ድቅስ ምስ በልኩልካ ኢኻ ትቀዳደም ቀልጢፍካ ስራሕ ውድእ ክተብል። ከምዛ ትርእይዋ ዘለኹም ጸባቢሕና ወዲእና ንኽትሪኣ ደስ ትብል። ንኽትምገባ ከዓ እቲ ብሉፅ ዝገብሮ እንታይ እዩ? ኣብ ጻሕሊ ዝተሰርሐ። ስለዚ ዘን ኣሕዋተይ ንስኽን ከዓ ኣብ ጻሕሊ ክንስርሕራሕ ኣቢልክን ጻሕሊ ተዘይብልክን ርጉድ ዝበደ ባዴላ ክንግብርብር ኣቢልክን እንታይ ዝበሃል ክትገብራ ትኽእላ ኢኽን ማለት እዩ። ዋው ዝኾነት ብጣዕሚ ጽብቕቲ። ከምዚኣ ጌርና ናይ ቀዳም ምሳሕና ማለት እዩ። ሕጂ ኣብኣ ከላ ሳሎን እየ ክወስዳ። ሳሎን ወሲዳ ከዓ ክንምሳሕ ኢና ማለት እዩ ክቡራት ኣሕዋተይ። ንቐደም በሉ ግን ኣይረሳዕኹን እየ። እዛ ጽብቕቲ ዝግኒ ምሳሕ ንቐደም በሉ እንዳበልኪ እየ ዘም ኣሕዋተይ። ከምዛ ትርእይዋ ዘለኹም ሬዲ ኮይና ኣላ። ኣብኣ ሰሪሕና ኣብኣ ቀሪብና ማለት እዩ። ብዝኾነ ንሎማዓንቲ መደበይ ከምዚ ትርእይዎ ዘለኹም ይመስል። እዚ እንጀራ ኣሰራርሕኡ ኣርእና ትብላ ተኾይንክን ኣብ ሕፅር ዝበለ ግዜ ክሰርሓልክን እየ። እግዚኣብሄር ይመስገን። ድሮ ናብዛ ክሽነ ኢና ተመሊስና ሰሪሕና ስድራና ክንኣሊ ከዓ ጀሚርና ማለት እዩ። እዚ ከዓ ናይ መን ሓይሊ እዩ? ናይ ፈጣሪ ሓይሊ ማለት እዩ። ክብሪ ንእግዚኣብሄር ይኹን፣ ናይ ሰብ ዘይኮነ። ክቡራት ኣሕዋተይ እምበኣር ንሎማዓንቲ መደበይ ኣብዚ ክኣኽለኒ እዩ። ጀሚረ ክሳብ ዝውድእ ዝተኸታተልኩምኒ ካብ ልበይ ዘመስግነኩም። ክትኣትዉ ከለኹም ላይክ ተረሲዕኩም ኣብ ምውፃእኩም ላይክ ከይትረስዑ። ብኻልእ ትሕዝቶ ክሳብ ዝምለሰኩም ሰላምን ጥዕናን ኣብ በብዘለኹሞ ሰሰናዩ።